ሰላም፣ ከመይ ተምስዩ ክቡራት ተኸታተልቲ ፈነወ ኤሪ ቲቪ? ሰዓት 9 ኮይኑ ንሎሚ ሰንበት ምሸት ዝተዳለወ ዜናዊ መሰናድኦና ንፍልም ኣሎና። ምሳኹም ትጸንሕ ሊድያ ተኽለማርያም እየ። ክትከታተሉና ብኽብሪ እናዓደምኩ ብቐንዲ ኣርእስተ ዜና ከቐድም። ላዕለዋይ ሓይሊ ዕማም ምክልኻል ሕማም ኮሮና ቫይረስ ብዛዕባ ከፊላዊ ምጅማር ትምህርቲ መምርሒ ኣውፂኦም። ኣብ እምኒ ጸሊም ንዞባ ድባርዋ ሓዳስ ዲጋ ትህነጽ ኣላ። ኣብ ዞባ ማእከል ንጽጉማት ወገናት ገንዘባውን ዓይነታውን ደገፍ ይቕጽል ኣሎ። ኤውሮጳዊ ሕብረት ብኩነታት ለበዳ ኮሮና ቫይረስ ኣሜሪካውያን ገያሾ ናብ መሬቱ ከይኣትዉ ክኽልክል ከም ዝኽእል ኣሚቱ። ኣብ ህንዲ ወራር ኣንበጣ ምድረ በዳ ኣብ ሕርሻን ኣከባብን ከቢድ ሃስያ የውርድ ኣሎ። ኣብ ስሎቬንያ ብኤሌክትሪክ እትንቀሳቐስ ነፋሪት ወግዓዊ ወረቐት ምስክር ዝረኸበት ናይ ፈለማ ኮይና። ላዕለዋይ ሓይሊ ዕማም ምክልኻል ሕማም ኮሮና ቫይረስ ሎሚ 28 ሰነ ብዛዕባ ከፊላዊ ምጅማር ትምህርቲ መምርሒ ኣውፂኡ ኣሎ። ዝርዝሩ ይስዕብ። መምርሒ ብዛዕባ ከፊላዊ ምጅማር ትምህርቲ። ለበዳ ኮሮና ቫይረስ ንምቑጻይን ንምልማስን መንግስቲ ኤርትራ ብኣግኡ ኣድማዕን ዝተወሃሃደን ናይ ምክልኻል ስትራተጂ ብምሕንጻጽ እዋናውያን መምርሕታት ከተግብር ከም ዝጸንሐ ዝዝከር እዩ። ሓደ ካብዞም ስጉምትታት እዚኦም ኩለን ትካላት ትምህርቲ ካብ መዋእለ ህጻናት ክሳብ ኮሌጃት ካብ 27 መጋቢት ጀሚሩ ክዕጸዋ ዝእዝዝ ክሳብ ሎሚ ጸኒዑ ዘሎ መምርሒ እዩ። ከም ዝፍለጥ ለበዳ ኮሮና ቫይረስ ኣብ ዓለምና ገና ብዘሰክፍ ጂኦግራፊያዊ ዝርግሐን ቅልጣፈን ይላባዕ ኣሎ። ዛጊት በዚ ሕማም እዚ ናይ እተለኽፎ ቁጽሪ ልዕሊ 10 ሚልዮን ክበጽሕ እንከሎ፣ ቁጽሪ ምዉታት እውን ኣስታት ፍርቂ ሚልዮን በጺሑ ኣሎ። ብመንጽር ዘሰክፍ ዓለማውን ዞባውን ኩነታት፣ ለበዳ ኮሮና ቫይረስ ኣብ ሃገርና ብዝኾነ መዐቀንታት ኣብ ኣዝዩ ዘሻቕል ደረጃ ኣይበጽሐን። ገምራውን ኣብ መወሸቢ ማእከላትን ዝካየዱ ዘለዉ መርመራታት እውን ነዚኦም ዝእምቱ። እዚ ዘተባብዕ ተርእዮ እዚ ውጽኢትን መርኣያን ናይዞም መንግስቲ በብእዋኑ ዘውጽኦም ናይ ምክልኻል መምርሕታትን ህዝቢ ዘርእዮ ዝምስገን ምትሕብባርን እዩ። ስለዚ ሽሕ እኳ ዓለማውን ዞባውን ኩነታት ፍኑ ምምላስ ዜጋታትና ከምኡ እውን ብቆጽበት ናይ ምልባዕ ባህርይን ተኽእሎን ናይቲ ለበዳ ቀጻልን ጥቡቕን ምክትታልን ልዑል ጥንቃቐን ክንገብር ዝቕስቡና እንተኾኑ፣ ልምዓታዊ መደባት ሃገር ንምዕዛዝ ምዙንን ደፋእታውን ስጉምትታት ክውሰዱ ግን ግቡእ እዩ። በዚ መሰረት ኣብ ጽላት ትምህርቲ ኣብ መወዳእታ መጋቢት ዝተወስደ ስጉምቲ ኣካዳሚያዊ ዓመት 2019-20 ብግቡእ ንኽውዳእ ናይ 10 ሳምንቲ ሕጽረት ስለ ዘኸተለን፣ ተምሃሮ ናብ ዝቕጽል ክፍሊ ክሓልፉ ንዝተረፎም ትምህርቲ ቅድሚ ምጅማር ኣካዳሚያዊ ዓመት 2020-2021 ክውድእዎ ግድን ስለ ዝኾነን፣ ቀዳማይ፣ ኣብ መላእ ሃገር ተምሃሮ 11 ክፍሊ ንዝተረፎም መደብ ትምህርቲ 11 ክፍሊ ንምዝዛም ሶኒ 6 ሓምለ ትምህርቶም ክጅምሩ እዮም። ካልኣይ፣ ብተመሳሳሊ ተምሃሮ ኮሌጃት ኣብ ኣካዳሚያዊ ዓመት 2019-20 ዝተረፎም ትምህርቲ ብእዋኑ ንምዝዛም ብ13 ሓምለ ትምህርቶም ዳግም ክጅምሩ እዮም። ሳልሳይ፣ ዝተረፉ ኩሎም ተምሃሮ ምስ ክራማትን ዘይምቹእ ክሊማዊ ኩነታትን ብምልኦም ኣብ መወዳእታ ነሓሰ ትምህርቶም ዳግም ብምጅማር ንዝተረፎም ትምህርቲ ወዲኦም ናብቲ ዝቕጽል ናይ 2020-2021 ኣካዳሚያዊ ዓመት ምድቦም ክሰጋገሩ እዮም። ራብዓይ፣ ወትሩ ኣብ ሓምለ ነሓሰ ከም ንቡር ዝሰላሰሉ ስነ ስርዓት ምረቓ ኮሌጃት ንርዱእ ምኽንያታት ንጥቅምትን ሕዳርን ተመሓላሊፎም ኣለዉ። ኣብ ጽላት ትምህርቲ ይኹን ኣብ ካልእ ጸኒዖም ዝጸንሑ መምርሕታት ዝፈኽስሉ ዘለዉ ቁጠባውን ማሕበራውን ንጥፈታት፣ ኩሎም እቶም ንምስፍሕፋሕ ለበዳ ኮሮና ቫይረስ ንምቑጻይ ዘገልግሉ ኣገባባት፣ ማሕበራዊ ምፍንታት ወይ ምውጋድ ዓበይቲ ምትእኽኻባት፣ ምምካን መሳርሕታት፣ ጽሬት፣ ምሽፋን ኣፍን ኣፍንጫን ወዘተ ኩነታት ከም ዘፍቅዶ ብዕቱብነት ክትግበሩ ግድነታዊ እዩ። ዓወት ንሓፋሽ። ላዕለዋይ ሓይሊ ዕማም ምክልኻል ሕማም ኮሮና ቫይረስ፣ 28 ሰነ 2020። ናብ ካልእ ዜና ምስ ንሰግር፣ ኣብ ከባቢ እምኒ ጸሊም ንዞባ ድባርዋ ብምውሃድ ፕሮጀክትታት ህንጻ ዓዲ ሃሎን ኣሃዱታት ሓይልታት ምክልኻልን ሓዳስ ዲጋ ትህነጽ ኣላ። ወኪል ኤሪና ፊልሞን ትካቦ ንመስርሕ ህንጸት እዛ ዲጋን በጺሓቶ ዘላ ደረጃን ብዝምልከት ንዘዳለዎ ጸብጻብ ሻም ተወልደ ከቕርቦ እዩ። ኣብ ንኡስ ዞባ ድባርዋ ኣብ ከባቢ እምኒ ጸሊም ዝተባህለት ዓዲ ልዕሊ 172,000 ሜተር ኪዩብ ማይ ናይ ምሓዝ ዓቕሚ ዘለዋ ዲጋ ትህነጽ ኣላ። ነቲ ስራሕ ዝከታተል ዘሎ ኢንጂነር ዘርኢት መሓሪ ንኤሪና ኣብ ዝሃቦ ሓበሬታ፣ እታ ብምውሃድ ፕሮጀክትታት ህንጻ ዓዲ ሃሎን ኣሃዱታት ሓይልታት ምክልኻልን ትህነጽ ዘላ ዲጋ፣ ድሮ 85 ሚእታዊት ካብ ስርሓታ ከም እተዛዘመ ኣፍሊጡ። ዳርጋ መፈጸምታ ግዜኡ በጺሑ ዘሎ፣ ማለት፣ እቲ ተሪፍና ዘሎስ ዳርጋ ናይ 15 ሚእታዊት ተሪፉ ዘሎ፣ እቲ 85 ሚእታዊት ዳርጋ ወዲእናዮ ኣለና፣ ከምዚ ትርእይዎ ዘለኹም ማለት እዩ። ቀንዲ ዕላማ ናይቲ ዝዕመም ዘሎ ስራሕ፣ ኣብቲ ከባቢ ዝሰላሰል መደባት ሕርሻዊ ልምዓት ንምስፋሕን ቀረብ ዝስተ ማይ ሰብን ጥሪትን ንምውሓስን ምዃኑ ዝገለጸ ኢንጂነር ዘርኢት፣ ምስ ህንጸት ናይታ ዲጋ ተኣሳሲሩ ማይ ኩዖታት ናይ ምፍዋስ መደባት ኣቐዲሙ ከም እተተግበረ ኣብሪሁ። ብዓቢኡ እቲ ማይ ኣሎ፣ ኣስታት 172,000 ሜተር ኪብ ክትሕዘልና እያ ማለት እዩ። እቲ መወዳእታ ትሕተ ባይታዊ ማይ ከህብትመልና እዩ። በቲ ዝዓበየ ከዓኒ፣ ዝዓበየ ዲጋ በዚ ስለ ዘለና፣ ዲጋ ገርገራ፣ ንዕኡ ከዓኒ ከም ሓመድን ማይን መዐቀቢ ክጠቕመና ክእል እዩ ማለት እዚ ዲጋ እዚ። ኣብቲ ስራሕ ተዋፊሮም ዘለዉ ኣብ ዝሃብዎ ርእይቶ፣ እታ ዲጋ ቅድሚ ክራማት ንምዝዛማ ብልዑል ውህደት ይዓዩ ከም ዘለዉ ብምሕባር፣ ንሞራላዊ ደገፍ ህዝቢ ኣመስጊኖም። ካብ ነበርቲ እምኒ ጸሊም ድማ፣ ዝጸንሖም ሕጽረት ማይ ምስ ምዝዛም ናይታ ዲጋ መሰረታዊ ፍታሕ ክረክብ ትስፉዋት ምዃኖም ብምሕባር፣ ነቲ ብሰንኪ ሕጽረት ትሕተ ባይታዊ ማይ ከምቲ ዝድለ ከልምዕዎ ዘይጸንሑ ናይ ሕርሻ መሬቶም ብግቡእ ዘልምዕሉ ባይታ ተፈጢሩሎም ከም ዘሎ ገሊጾም። ነብስና ይኹን ጥሪትና ይኹን ልምዓትና ይኹን ብጣዕሚ ዓቢ ተስፋ ከም ዘለዎ ኢና ንኣምን። ስለምንታይሲ ማይሲ፣ ማይ እንድሕር ኣልዩ ህይወት ኣሎ፣ ጽሬት ኣሎ፣ እንጀራ ኣሎ። ስለዚ እዚ ማይ እዚ ተበግሶ መንግስቲ ኣምጺዎ ዘሎ ናይ ብሓቂ ኣልሚዕና ክንጥቀም ከም ምዃንና እምነትና ብዙሕ እዩ። እምኒ ጸሊም ካብ ከተማ ድባርባ ንሸነኽ ደቡባዊ ምዕራብ ኣስታት 6 ኪሎ ሜተር ርሒቓ ትርከብ። ለበዳ ኮሮና ቫይረስ ንምግታእ ንዝወጹ መምርሒታት ኣኽቢሮም ካብ ዕለታዊ ስርሖም ንዝተሰናኸሉ ጽጉማት ንምሕጋዝ ብዝውሰድ ዘሎ ተበግሶታት ኣብ ዝተፈላለያ ንኡስ ዞባታት ጋሽ ባርካ ሓገዛትን ሕድገት ክራይ ገዛን ይቕጽል ከም ዘሎ ወኪላት ኤሪና ሓቢሮም። በዚ መሰረት ኣብ ንኡስ ዞባ ባረንቱ ብመንገዲ ቤት ጽሕፈት ሃገራዊ ማሕበር ደቂ ኣንስትዮ እቲ ንኡስ ዞባ ካብ ነጋዶ ዝተዋጽአ ሃለኽቲ ንጽጉማት ደቂ ኣንስትዮ ተመቓሪሑ። ብተመሳሳሊ ኣብ ንኡስ ዞባ ሃይኮታ ነበርቲ ምምሕዳራት ከባቢ ግራሻ 20 ኩንታል፣ ሊባንያይ 14 ኩንታል፣ ሃደምደሚ 18 ኩንታል እኽሊ፣ ነበርቲ ምምሕዳር ከባቢ ሓሸንኪት ድማ 12 ኣጣል ከበርክቱ እንከለዉ፣ ኣብ መስርሕ ህንጸት ኮማዊ ሆስፒታል ሃይኮታ ዝነጥፉ ዘለዉ ኣባላት ኩባንያ ህንጻ ሰገን ድማ 5,000 ናቕፋ ለጊሶም። እዚ ከምዚ ኢሉ እንከሎ፣ ኣቶ ዓብደላ ኣሰፋው ኣብ ኣለቡ ንትካል ንዝተኻረየ ናይ ሰለስተ ወርሒ፣ ኣቶ በራኺ ፍስሃ ኣብ ሃይኮታ ንሰለስተ ተኻረይቲ ነናይ ሓደ ወርሒ፣ ኣቶ ገብረሂወት ሃይለ ንኽልተ ትካላት ነናይ ኣርባዕተ ወርሒ፣ ተቐማጢ ሻምብቆ ቀሺ ተወልደ ዘራጽዮን ኣብ ሻምብቆን ደቂ ሸሓይን ንሸውዓተ ተኻረይቲ ክሳብ ለበዳ ኮሮና ካብ ሃገርና ዝጠፍእ፣ ኣቶ ይከኣሎ ወልደሳሙኤል ንሓደ መንበርን ሓደ ትካልን ነናይ ክልተ ወርሒ፣ ኣቶ ወልደገብርኤል ወልዳይን ኣቶ ተኽለማርያም ርእሶምን ድማ ንኽልተ ተኻረይቲ ነናይ ሰለስተ ወርሒ ሕድገት ክራይ ገይሮምሎም። ብተመሳሳሊ ኣቶ የንሀዩን በረኸተኣብን በዓልቲ ቤቱ ወይዘሮ ለምለም ዮሴፍን ኣብ ከተማ ተሰነይ ንሓደ ትካልን ሓደ መንበርን ነናይ ኣርባዕተ ወርሒ፣ ወይዘሮ ኤልሳ ተስፋይ ንሰለስተ ተኻረይቲ ነናይ ሰለስተ ወርሒ፣ ስሙ ክጥቀስ ዘይደለየ ተቐማጢ ከተማ ተሰነይ ንኣርባዕተ ትካላት ነናይ ክልተ ወርሒ፣ ኣቶ ካሕሳይ ገብረስላሴን በዓልቲ ቤቱ ወይዘሮ ዘውዲ ምሕረተኣብን ንኽልተ ትካላት ነናይ ሓሙሽተ ወርሒ፣ ወረስቲ ነፍስሄር ይፍጠር ኪዳነ ንሓደ ትካልን ሰለስተ መንበርን ነናይ ክልተ ወርሒ፣ ተቐማጢ ኣስመራ ኣቶ ተኽላይ ኣድሓኖም ድማ ኣብ ከተማ ተሰነይ ንሓንቲ ስድራ ናይ ክልተ ወርሒ ክፍሊት ሓዲጎምሎም። እዚ ከምዚ ኢሉ እንከሎ፣ ኣብ ዞባ ማእከል ንኡስ ዞባታት ጋላ ነፍሒ፣ ፓራዲዞ፣ ቲራቮሎን ኣኽርያን ንጽጉማት ወገናት ዝግበር ገንዘባውን ዓይነታውን ሓገዛት ብዝተወደበ መልክዕ ይቕጽል ኣሎ። ኣብ ዓደም ነገር ንኡስ ዞባ ጋላ ነፍሒ ሰብ ጸጋ ገበርቲ ሰናይ ዝለገስዎ 94,000 ናቕፋ፣ ኣብ ምምሕዳር ከባቢ ዓዲ ሰግዶ ንኡስ ዞባ ፓራዲዞ ድማ ብኮም ዝተወፈየ 19,200 ናቕፋ ንጽጉማት ስድራ ቤታት ተመቓሪሑ። ብተመሳሳሊ ኣብ ንኡስ ዞባ ቲራቮሎ ገባሪ ሰናይ ዜጋ ዘወፈዮ 10 ኩንታል እኽልን ብነበርቲ ዝተወፈየ 61,200 ናቕፋ፣ ኣብ ንኡስ ዞባ ኣኽርያ ድማ ሓንቲ ገባሪት ሰናይ ዘወፈየቶ 15,300 ናቕፋ ብተመሳሳሊ መንገዲ ተኸፋፊሉ። ክትከታተልዎ ዝጸናሕኩም ዜናታት ውሽጢ ሃገር እዩ ነይሩ። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ሒዘ ክምለስ እየ። ምሳና ጽንሑ። ኤውሮጳዊ ሕብረት ብሰንኪ ኩነታት ለበዳ ኮሮና ቫይረስ ኣሜሪካውያን ገያሾ ናብ መሬቱ ከይኣትዉ ክኽልክል ከም ዝኽእል ኣሚቱ። እቲ ሕብረት ኣሜሪካ ነቲ ለበዳ ንምግታእ ተካይዶ ዘላ ጻዕሪ ከምቲ ዝድለ ከም ዘይኮነ ብምውቃስ እዩ ነቲ ናይ ምክልኻል ስጉምቲ ክወስድ ከም ዝኽእል ዝሕብር ዘሎ። ኣብ ኣሜሪካ እቲ ለበዳ ገና ብዝለዓለ ናህሩ ይላባዕ ከም ዘሎ ዝገለጸ ኤውሮጳዊ ሕብረት፣ እቲ ተርእዮ ንኣባላቱ ስግኣት ምዃኑ ኣፍሊጡ ኣሎ። ነቲ ሕማም ንምቁጽጻር ካብ መፋርቕ ዝሓለፈ ወርሒ መጋቢት ዶባቱ ዝዓጸወ ኤውሮጳዊ ሕብረት፣ ካብ መጀመርያ ዝመጽእ ወርሒ ሓምለ ዳግማይ ክኸፍቶ ወጢኑ ኣሎ። በዚ ድማ እቲ ሕብረት ንጉዳይ ምእታው ኣሜሪካውያን ገያሾ ብዝምልከት ኣብዚ ሳልስቲ እዚ ውሳነ ከሕልፍ ትጽቢት ይግበር። እዚ ከምዚ ኢሉ እንከሎ፣ ኤውሮጳዊ ሕብረት ንኣሜሪካውያን ገያሾ ናይ ምኽልካል ስጉምቲ እንተወሲዱ፣ ምስ ኣሜሪካ ዝጸንሖ ዲፕሎማስያዊ ዝምድናታት ብኣሉታ ከይጽሎ ሓያሎ ወገናት ስግኣቶም ይገልጹ ኣለዉ። ኣሜሪካ ብመጠን ሞትን መልከፍትን ለበዳ ኮሮና ቫይረስ ብደረጃ ዓለም ኣብ ቀዳማይ ደረጃ ተሰሪዓ ኣላ። ብደረጃ ዓለም ቁጽሪ ብኮሮና ቫይረስ ዝተለኽፉ ሰባት 10 ሚልዮን ክሓልፍ እንከሎ፣ ቁጽሪ ዝተለኽፉ ድማ ናብ 500,000 ተጸጋጊዑ ከም ዝርከብ ጸብጻባት ጥዕና ይሕብሩ። ኣብ ሰፊሕ ክፋል ህንዲ ተኸሲቱ ዘሎ ወራር ኣንበጣ ምድረ በዳ ኣብ ጽላት ሕርሻን ኣከባብን ከቢድ ሃስያ የውርድ ከም ዘሎ ተገሊጹ። እቲ ተርእዮ ኣብ ሸውዓተ ዓበይቲ ክፍላተ ሃገር ተኸሲቱ ከም ዘሎ ዝሕብሩ ሰብ መዚ ህንዲ፣ ኣብ ውሽጢ ዓሰርተታት ዓመታት ኣብቲ ከባቢ ካብ ዝተራእየ ወራር ዝበርትዐ ምዃኑ ኣረዲኦም። ነቲ ወራር ንምጥፋእ ክካየድ ዝጸንሐ ጻዕሪ ዛጊት ዝጥቀስ ውጽኢት ኣይተረኽቦን ዘሎ። ኣብ ህንዲ ጥራይ ዘይኮነ፣ ኣብ ጎረባብቲ ሃገራት ፓኪስታንን ኣፍጋኒስታንን እውን ወራር ኣንበጣ ምድረ በዳ ተኸሲቱ ከም ዘሎ ጸብጻባት ይሕብሩ። ኣብዚ ወቕቲ እዚ ኣብ ዞባ ምብራቕ ኣፍሪቃ ወራር ኣንበጣ ምድረ በዳ ተኸሲቱ ከም ዘሎ ዝገልጹ እቶም ጸብጻባት፣ ኣብ ልዕሊ ዘራእትን ኣከባብን ሃስያ የውርድ ከም ዘሎ የረድኡ። ኣብቲ ዞባ ተፈጢሩ ዘሎ ኩነታት ኣየር ንምርባሕ ወራር ኣንበጣ ምቹእ ምዃኑ እዮም ክኢላታት ኣከባቢ ዝጠቕሱ። ኣብ ስሎቬንያ ሙሉእ ብሙሉእ ብኤሌክትሪክ እትንቀሳቐስ ነፋሪት ወግዓዊ ወረቐት ምስክር ዝረኸበት ናይ ፈለማ ኮይና። እዛ ዕዉት ናይ በረራ ፈተነ ድሕሪ ምክያዳ፣ ካብ ኣቪዬሽን ኤውሮጳዊ ሕብረት ወረቐት ምስክር ዝረኸበት ነፋሪት ኣብ ሰዓት ልዕሊ 180 ኪሎ ሜተር ክትጓዓዝ ከም እትኽእል ተገሊጹ። እዛ ክትበርር እንከላ ድምጺ ይኹን ትኪ ዘይብላ ነፋሪት ኣብ ኣየር ንኣስታት 1 ሰዓት ክትጸንሕ ከም እትኽእል ተፈሊጡ ኣሎ። ምምዕባል ናይዛ ነፋሪት ብከላ ኣየር ንምግታእ ንዝካየድ ዘሎ ጻዕሪ ተስፋ ዝህብ ምዃኑ ክኢላታት ኣከባቢ ይገልጹ። ስሎቬንያ ብከላ ኣከባቢ ንምቁጽጻር ብሓይሊ ኤሌክትሪክ ዝሰርሓ መካይን ኣብ ምፍራይ ብዕቱብ ካብ ዝነጥፋ ዘለዋ ሃገራት ኤውሮጳ ሓንቲ እያ። ዝኸበርኩም ተዓዘብትና፣ ንሎሚ ሰንበት ምሸት ዝተዳለወ ሓፈሻዊ ዜናዊ መሰናድኦና እዚ ክትከታተልዎ ዝጸናሕኩም እዩ ነይሩ። ክሳብ ፍጻመ ምሳና ብምጽናሕኩም ኣመስግን። ምስ ተረፉ መደባት ኤሪ ቲቪ፣ ብሩኽ ምሸት።